ህይወትኪ ጽብቕቲ እያ። ህይወት ንኽትነብራ ደስ ተብል ኣዝያ ጥዕምትን ምቅርትን እያ። ህይወትና እታ ኣዝያ ዝኸበረት ህያብ ኣምላኽ ዝሃበና እያ። ህይወት ካብ ዘንጸባርቑን ዘጌጹን ዕንቁታት ትዛይድ ኮይና መዐቀኒ ዘይብላ እያ። ህይወትኪ ኩሉ ዓይነት ሕብርታት እያ ትገልጸልኪ። ኩሉ ምስቲ ድሙቕ ብርሃኑን ጸልማት ወገኑን። እቲ ጸልማት ክፋል ናይ ህይወት እንተተመልኪትና ዕምቆት ናይ ህይወት እዩ ዘብርሃልኪ። ምኽንያቱ ህይወት ብዙሓት ዘንጸባርቑን ዝወቀቡን ጽገሬዳታት ጥራይ ስለ ዘይትውንን። ከምቲ ወሓይዝ ኣኻውሕ እንተዘይብሎም ደስ ዘብል ንእዝኒ ሰማዕቱ ዝምስጥ ዜማ ከዚሙ ዘይክእሉ ማለት እዩ። ስለዚ እቲ ጻዕርን ፈተናን እትገብርዮ ክፋል ናይ ህይወትኪ ልቦናን ትዕግስትን የውህበኪ። ንህይወት ድማ ብዝተፈላለዩ ኣንፈታት ክትዕዘብያ ክትምልከትያ ይድረኸኪ እሞ ሓድሽ ተኽእሎታት ንኽትፍትሺ ድማ ይረድኣኪ። ኣብ ህይወትኪ ዘሎ ቃንዛን መከራን ደስታ ናይ ጽባቐ ህይወትኪ ኣገዳስነቱ ክትርድእዮ ይገብረኪ። ኣብ ህይወት ዕጹው ዝበሃል መንገዲ የለን፣ ተስፋ ኣይትቑረጺ። ኣቋራጭ መንገዲ ድማ የለን፣ ተስፋኺ ኣይተቐልጥፊ። እቲ ጸገም ክመስል ዝኽእል ናይ ብሓቂ ዕድል እዩ እሞ ተጠቐምሉ። ውድቀትኪ ናብ ዓወትኪ ዘሰጋግሩኺ ኣእማን እዮም። ዓወትኪ ኸኣ ምቁር ዝኾነ ኩነትን ጋህዲ ናይ ሕልምታትክን እዩ። ምስ ናይ ተስፋ ቁርጸት ሓሳባት ምስ ተፋጠጥኪ ኣብታ ኩነት፣ እታ ሓጋዚ ዘይብልኪ ምውቲ ኩነት ብርግጽ ሓድሽ ማዕጾታት እያ ትኸፍተልኪ። ምኽንያቱ ህይወት ተኣምራታትን ተኽእሎታትን ዝመልአት ስለ ዝኾነት። እንተ ደኣ ተስፋታትኪ ተሰባቢሩ፣ ትብዓታትኪ ኸኣ ሃሰስ ኢልኪ ስኢንክዮ፣ ኣምላኽ ንኽትጽልዪ ክረድኣኪ እዩ። ብምጽላይኪ ኸኣ ትሕትን ተጻዋርነትን ዘለዋን ክትኮኒ ኢኺ። ኣብ ህይወትኪ ብዝጸለኽዮ መጠን ኣዚኺ ኣወንታዊ ኣተሓሳስባ ዘለዋን ህያወይቲ ህይወት ዘለዋን እናኾንኪ ኢኺ ትመጺ። ሽዑ እቲ ምልኣት ጽቡቕ ሕብርታት ዘለዎ ህይወት፣ ሓጎስ፣ ፍስሃ፣ ላዛ ዘለዎ ህርመት፣ ዋዛ፣ ፍቕሪ የርእየክን የጥዕመክን። ናይ ሎተሪ ዕጫ ስለ ዝበጽሐኪ ወይ ስለ ዝተመርዓኺ ጥራይ ጽምብል ኣይትግበሪ። እንታይ ደኣ ተፈታዊ ነገራት ኣብ ዙርያኺ ክኸውን ስለ ዝገበርኪ፣ ንኣብነት ንመሓዙትኪ እትህብየን ፍሽኽታ፣ ህያዎት ቃላት ንኣብ ከባቢኺ ዘለዎ ሰባት ስለ ዝለገስኪ ተሓጎሲ። ጽባቐ ናይ ህይወትኪ ነታ መዓልትኺ ተብርህን ብሓድሽ ብርታዐን ሓይልን ትመልእ ጸሓይ ምስ ትዕዘብ እዩ። ነፍሲ ወከፍ መዓልቲ ሓድሽ ዕማማትን ትፍጽምሉን ራኢኺ ተሐድስሉን ሓዳሽ መዓልቲ እያ። ነታ ህሞት እቲኣ ብለውሃትን ንጽህናን ሕቖፍያ። ህይወትኪ ኸኣ ከም ኣብ ጀርዲን ዝወቀቡ ፊዮሪታት ክትኮነልኪ እያ። ህይወት ነቲ ጽቡቕ ኣልዒልካ ነቲ ሕማቕ ሸለል ምባል እዩ። ኣብቲ ኣወንታዊ መዳይ ናይ ህይወትኪ እንተ ኣስተንቲንኪን ኣብ ኣእምሮኽን ኣሰላሲልክዮን፣ ንሕልምታትኪ ክትጭብጥዮ ኣይክትሽገርን ኢኺ። ህይወት ውድድር ወይ ጸወታ፣ ዓወት ወይ ስዕረት ዘይኮነስ ዘሐጉስ ጉዕዞ እዩ። ንስኺ ድማ ከምቶም ተደሲቶምን ባህ ኢልዎምን ብሰላም ካብ ኣየር ናብ ምድሪ ዝዓልቡ ተጓዓዝቲ ሓንቲ ካብኦም ኢኺ። ህይወት ምርሳዕን ይቕረ ምባልን እያ። ብእምነትን ብምትእምማን ንቕድሚት ሰጉሚ። ከምኡ ምስ ገበርኪ እዩ ሕልምታትኪ ኣብ ልብኺ ክውቀጥ ከተስተብህልሉ ትኽእሊ። ህይወት ከኣ ነቲ ኣብ ኢዳ ጨቢጣቶ ዝነበረት ተኣምርን ጽቡቕ ዕድልን ሓጎስ ክትዝርግሓልኪ ኣይክትበቅቕን እያ። ስለዚ እዛ መዓልቲ እዚኣ ናትኪ ስለ ዝኾነት፣ ጽባሕ ድማ ዝያዳ ድንቂ ነገር ሒዛትልኪ ስለ ትጸንሕ፣ ህይወትኪ ብምሉእ ልብኺ ንበርዮ። ህይወትኪ ጽብቕቲ እያ።